ኢየሱስ ክርስቶስ ጎይታ እዩ። ሃሌሉያ። ከመይ ቀኒና? ሃሌሉያ። ኢየሱስ ሎሚ እውን ምሕረቱ፣ ጸግኡ፣ ረድኤቱ፣ ጉስነቱ፣ ኣባትነቱ በዚሕልና። ሃሌሉያ። ከም ሰሙን ካብ ዝሓለፈ ሰሙን ናብ ሓደ ሰሙን ኣሳጊሩ ክንራኸብ ኣኽኢልና ጎይታ ስሙ ይኽበር። ሃሌሉያ። ከም ኩሉ ግዜ ዝብሎ ንእግዚኣብሔር ምግልጋል ናብ ቤት እግዚኣብሔር ምምጻእ ዕድል እዩ። ሃሌሉያ። ሃሌሉያ። ማርያም ሲ ካባኣ ዘይውሰድ ግደ ሓርያ ኣላ ኢሉ። ሃሌሉያ። ኣብ ቤትና ብዙሕ ዝዕየ ኣለና እዩ። ብዙሕ ክንዓይ ንኽእለሉ ግዜ ኣሎ እዩ። ግን ንዕኡ ኩሉ ሓዲግና ናብዚ ምምጻእና እግዚኣብሔር ከኣ እንታይ ኢልዎ? እቲ ትገብርዎ ሲ ይጽብጽቦ ኢሉ፣ ይምዝግቦ እዩ እግዚኣብሔር ኢሉ። ሃሌሉያ። ንሕና ምምጻእና ብኹሉ ንብርትዕ፣ በቲ ኸዓ ዓስቢ ንረኽበሉ። ሃሌሉያ። እግዚኣብሔር ከኣ ዓስቢ ኣለዎ። ሓደ ግዜ ፓስተር ኣቤል ክምህረና ከሎ እንታይ ኢሉ? ካሕሳ ኢልዎ እሱ። ዓስቢ ፍቐድ፣ ፍቐድ፣ ፍቐድ ኣቢሉ እዩ ዝህበካ ኢሉ። ሃሌሉያ። ዝህብ ዓስቢ ኣምላኽና ኢየሱስ ክርስቶስ ጎይታ እዩ። ናይ ሎሚ ትምህርተይ ከም ኣርእስቲ ክንሕዞ ንኽእል ኢና፣ ወይ ከዓ ተታሒዝና መጠን ክኸይድ፣ ኣብቲ ኸረን ቅድስና ዝነብር መን እዩ ዝብል እዩ። ሃሌሉያ። ኣብቲ ኸረን ቅድስና ዝነብር መን እዩ ዝብል ከም ሕቶ ገይረ ሒዘ ዘለኹ። ኢየሱስ ክርስቶስ ጎይታ እዩ። ሃሌሉያ። ከረን ቅድስና እንታይ ማለት እዩ? ብሓጺሩ ከረን ቅድስና ክንብል ከለና ብጀካ እግዚኣብሔር ቅዱስ የለን እዩ። ሃሌሉያ። ባህርያት ናይ እግዚኣብሔር እዩ። ቅዱስና ናይ እግዚኣብሔር ባህርያት፣ ካብቲ ሓደ ባህርያት ናይ እግዚኣብሔር፣ እግዚኣብሔር እንታይ? ቅዱስ እዩ ዝብለና ቃል ኣምላኽ። ከረን ክንብል ከለና ግን ንሓደ በሪኽ ነገር ንወቦ ካብቲ ኣብቲ ከባቢ ዘሎ ብቋንቋ ሰብ ተጻሒፉ ዝመጸ መጽሓፍ ቅዱስና ብኣዘራርባ ናይ ሰብ፣ ብባህሊ ናይ ሰብ፣ ብኣካይዳ ኣብዚ ምድሪ ዝጥቀመሉ ቋንቋ እዩ ስለ ተጻሓፈ ከረን ዝብል ተጠቂሞም ማለት። ከረን ክንብል ከለና ኸዓ ንሓደ ግዙፍ ዝበለ ጎቦ፣ ዓብይ ዝኾነ እምባ፣ ካብቲ ከባቢ ዘሎ፣ ካብቲ ኣብቲ ቦታ ዘሎ ፍልይ ዝበለ ብዕብየቱ ብስፍሓቱ ዝኾነ ከረን ትብሎ ማለት እዩ። ስለዚ ኣብ ከረን እግዚኣብሔር ኣበይ ዝነብር? ኣብ ሰማያት እዩ ዝብለና። ሰማያት፣ ሰማያት ናይ እግዚኣብሔር ይብለና። እግዚኣብሔር ኣበይ? ኣብ ሰማያት። ሕጂ ልዕል ዝበለ ካብ ምድሪ ስለ ዝኾነ እቲ ከረን ከዓ ምሳሌ ናይ እግዚኣብሔር ወይ ህላውነት ናይ እግዚኣብሔር ኢልና ከዓ ከረን ንብሎ ማለት እዩ። ጎይታና የሱስ ክርስቶስ ኣብዚ ዘበን ህይወት፣ ኣብ ዘበን ብስጋ ኣብ ኮይኑ ክመላለስ ከሎ ኣብ ከረን ክጽሊ ይሓድር ነይሩ። ንደቂ መዛሙርቲ ክፈልዮም ከሎ ናብ ከረን ጸውዖም። ኣብ ከረን ኮይኑ ናይ ከረን ስብከት ንብሎ ኢና። ካብ ማቴዎስ ምዕራፍ 5 ዘሎ እንድሕር ከይድና ልዕል ኢሉ ኣብ ብርኽ ዝበለ ቦታ ኮይኑ ክዘራረብ ከሎ ንሪኦ። ኣብቲ ከረን ምልዋጥ ከዓ ንብሎ። ንጴጥሮስ ንዮሃንስን ንያዕቆብን ሒዙ ከዓ ኣብቲ ከረን ደይቡ ምስ ኣቦ ክዘራረብ ከሎ፣ ምስ ሙሴ፣ ምስ ኤልያስ ክዘራረብ ከሎ ከዓ የርኢ። ምልእታ ለይቲ ከዓ ኣብቲ ከረን ከዓ ጸሎት ነቒሑ ሓደረ ብለና ቃል ኣምላኽ ከዓ። ስለዚ ኣብቲ ከረን ንብሎና ዓብይ ዝበለ ጎቦ ማለት እዩ፣ ፍልይ ዝበለ ካብ ከባቢ ዘሎ ሲ ዝብርኽ ዝበለ ማለት እዩ። ግን ኣብቲ መንፈሳዊ ዓለም ክንትርጉሞ ከለና ከረን ማለት ኣብቲ ላዕሊ፣ ኣብቲ ዝበረኸ ናይ ብጽሕና መንፈሳዊ ወይ ህላውነት ናይ እግዚኣብሔር ዘለዎ፣ ካብቲ ናይ ምድራዊ ነገር ታሕቲ ምድሪ ሓሊፍና ብርኽ ዝበለ ቦታ ክንመላለስ ከለና እዩ ማለት እዩ። ኣብቲ ከረን ቅድስና ዝነብር መን እዩ? ኣብቲ ልዕል ዝበለ፣ ካብቲ ኣነ ንስኹም እንነብሮ ናብራ፣ መዓልታዊ ናብራ፣ ፍልይ ዝበለ ናብራ ዝነብር ዶ ኣነ ንስኻትኩም? ናብራና ከምኡ ዶ? ንሓደ መዓልቲ፣ ንሓደ ሰዓት፣ ንሓደ ደቂቕ ዘይኮንና፣ ክንጽሊ ጥራይ ዘይኮንና፣ ቃል ኣምላኽ ክንሕዝ ከለና ጥራይ ዘይኮንና፣ ወይ ቃል ኣምላኽ ክንሰምዕ ከለና ዘይኮንና፣ መዝሙር ክንሰምዕ ክንዝምር ከለና ጥራይ ዘይኮንና ሲ፣ ኩሉ ግዜ ኣብቲ ከረን ቅድስና ክንነብር እዩ ጻውዒት ናተይ ናትኩም። ኣሜን። ኩሉ ግዜ ኣብቲ ከረን ቅድስና፣ ኣብቲ ህላውነት ኣምላኽ ማለት እዩ ከረን ቅድስና። ስለዚ ኣብቲ ከረን ቅድስና ዝነብር መን እዩ? ቃል ኣምላኽ ኣለና ነዚ ዝነግር። ቅድሚኡ ኣብቲ ቅድሚ ቃል ኣምላኽ ምኻደይ ግን እዚ ከረን ቅድስና እዚ ኣነ ንስኻትኩም ክንነብረሉ ዝተጸዋዕና ኢና። ኣነ ንስኻትኩም ክንቅመጦ ዝተጸዋዕና ኢና። ኩሉ ግዜ ንግሆ ኮነ ምሸት፣ ትማሊ ኮነ ሎሚ፣ ትማሊ ኮነ ኩሉ ግዜ ኣብዚ ከረን ቅድስና ኮፍ ኢልና፣ ኣብዚ ከረን ቅድስና ብቅድስና ብጽድቂ ንእግዚኣብሔር ገጽ ኣምላኽ እንዳደለና እንነብረሉ እንመላለሰሉ ግዜ እዩ ኢና ተጸዊዕና ማለት እዩ። ስለዚ ጎይታ ዋላ ደቀ መዛሙርቲ ክጽውዖም ከሎ እንታይ ኢሉ? ምሉእ ለይቲ ብቲ ኸረን ክጽሊ፣ ብፍላይ ኣብታ ቅድሚያ ዘላ ጥቕሲ እንድሕር ኣንቢብናያ። ሃሌሉያ። ማርቆስ ምዕራፍ 3 ፍቕዲ 14 እንድያ። ሃሌሉያ፣ ሃሌሉያ። ፍቕዲ 13 እንድሕር ኣንቢብና፣ ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸኣ መጹ ይብለና። ምስኡ ምእንቲ ክኾኑ ክሰብኩ ምእንቲ ክልእኾም 12 ገበሮም ይብለና። ስለዚ ኣብቲ ኸረን ደይቡ ይብለና። ኣብቲ ኸረን ለይቲ ነቒሑ ዝሓደረሉ ጎይታ እዩ። ኣብቲ ኸረን እቲ ኸኣ ጸዊዑ ነዞም ሰባት እዚኦም ምስኡ ምእንቲ ክኾኑ እዩ መጀመርያ ሓርይዎም። ስለዚ እግዚኣብሔር እንታይ እዩ ዘድልየና ዘሎ? ኣብቲ ኸረን ክንመላለስ ከለና ምስኡ ክንከውን። ከረን ቅድስና ናይ እግዚኣብሔር ቦታ ኢልና። እግዚኣብሔር ኩሉ ግዜ ምስኡ ክንከውን እዩ ዝደልየና። ኣብቲ ኸረን ቅድስና ክንመላለስ ይደልየና እግዚኣብሔር፣ ክንነብር ይደልየና። ጎይታና የሱስ ክርስቶስ ኣብዚ ምድሪ መጺኡ ነቶም 12 ክጽውዖም ከሎ እንታይ ኢሉ? መጀመርያ ምስኡ ክኾኑ እዩ ዝጽውዖም ዘሎ። ምስኡ ምእንቲ ክኾኑን ክሰብኩ ምእንቲ ክልእኾም 12 ገበሮም። ስለዚ መጀመርያ ምስኡ ክኾኑ ክሰብኩ ምእንቲ ክልእኾም 12 ገበሮም ይብለና። ስለዚ እግዚኣብሔር ኣምላኽ ኩሉ ግዜ ንዓና ክጽውዓና ከሎ ብወዱ የሱስ ክርስቶስ ቅድስና ስለ ዘይብልና ንሕና ኣብቲ ሓለፈ ፍረ ሓወይ ጽቡቅ ገይሩ ምሂርዎ ነይሩ። ናይ ብሉይ ኪዳን ዝነብርዎ ዝነበሩ ኣብ ዓመት ሓንሳብ እቲ ካህን ዝኣቱ ነይሩ እቲ ቤተ ቅድስና። ይነብሩ ይነብሩ ናብቲ ቤት መቕደስ። እቲ ህላውነት ናይ እግዚኣብሔር ሲ ኣብ ዓመት ሓንሳብ እሱ ኸማን ብኽንደይ መስዋእቲ እናሰውኡ እዚ ትምህርቲ ኸይድና ክንሪኦ ንኽእል ኢና። ፍረ ሓወይ ጽቡቅ ገይሩ ስለ ብርሂዎ ቀዳማይ ዘምሃረ ማለት እዩ። ንሕና ግን ብክርስቶስ የሱስ ኣብቲ ቅድስና ናይ እግዚኣብሔር፣ ኣብቲ ህላውነት እግዚኣብሔር ዘለዎ ምስ እግዚኣብሔር ብሓደ ኣብኡ ክንነብር ኢና ተጸዊዕና። ኣሜን። ስለዚ ኩሉ ግዜ ኣብቲ ኸረን ቅድስና ክንመላለስ ናተይ ናትኩም ጻውዒት እዩ ወይ ናይ እግዚኣብሔር ፍቓድ እዩ። እግዚኣብሔር ምስኡ ክንከውን እዩ ጸዊዕና። እግዚኣብሔር ምስ ሕብረትና ምስ ኣቦ ወልድን መንፈስ ቅዱስን ክኸውን እዩ ጸዊዕና። ስለዚ እቲ ከረን ቅድስና ምስ እግዚኣብሔር ቀረባ ዘለዎ ህላውነት እግዚኣብሔር ዘለዎ እዩ ብሓጺሩ ማለት እዩ። ኣብቲ ከረን ቅድስና ኣብኡ ክንመላለስ ኢና ተጸዊዕና። ስለዚ ግን መን እዩ ኣብቲ ከረን ቅድስና ዝነብር እንድሕር ኢልና፣ ብጎይታና የሱስ ክርስቶስ ዝኣመነ ሰብ ኣብቲ ከረን ቅድስና ክነብር ፍቓድ ኣምላኽ እዩ። ቃል ኣምላኽ ይግድደና ወይ ከዓ እግዚኣብሔር ኣምላኽ ከዓ ነዚ ክንፍጽም ግብሪ ናህና ይደሊ ማለት እዩ። ብክርስቶስ የሱስ ኣብቲ ከረን ቅድስና ኣቲና ኢና። ኣነ ንስኻትኩም ከምቲ ኣብ ብሉይ ኪዳን ዘገልግልዎ ዝነበሩ ሓንሳብ ኣብ ዓመት ዘይኮኑ እቲ ካህን ጥራይ ከማን ዝኣትዎ ዝነበሩ ዘይኮነሲ፣ ንሕና ነፍሲ ወከፍና ብክርስቶስ የሱስ ዝደሓንና ዝተጠመቕና ናብቲ ህላውነት እግዚኣብሔር ንኣቦ ብወዲ የሱስ ክርስቶስ ጌርና ንረኽቦ። ብዘይ ዝኾነ ነገር ኣብ ዝኾነ ሰዓትን ግዜን ንግሆ ይኹን ምሸት። ኣሜን፣ ሃሌሉያ። ስለዚ እንታይ ይብለና ቃል ኣምላኽ ኣብ ዕብራውያን ክዛረብ ከሎ፣ ብሰማያት ዝሓለፈ ዓቢ ሊቀ ካህናት ሃለወና ይብለና። ስለዚ ብሰማያት ዝሓልፍ ከሎ ክርስቶስ የሱስ ንዓና ካብ ሰማያት የሕሊፍና ብኡ የድህና። ስለዚ ኣብ ዝኾነ ሰዓትን ግዜን ኣብ ንጽሊ ንኽእል ኢና፣ እናሰራሕና ክንጽሊ ንኽእል ኢና፣ እናተመገብና ክንጽሊ ንኽእል ኢና። እግዚኣብሔር ኣቦ ሲ ቀረባና ይሰምዓና እዩ። ግድን ናይ ጸሎት ግዜ ክንክፈል ዘይኮነሲ ንጸሎትናስ ናይ ሓጺር ግዜ ዋላ ይኹን ግን ኩሉ ግዜ ክፉት ዝኾነ ደገ ሂብና ኣሎ። ኣሜን። ብክርስቶስ የሱስ ተኸፊቱ እቲ ደገ፣ እቲ መጋረጃ ከልካሊ ዝነበረ ኣብ መንጎናን ኣብ መንጎ እግዚኣብሔር ዝነበረ ዝኽልክል ብክርስቶስ የሱስ ተኸልከለ። ጎይታና የሱስ ክርስቶስ ኣብ መስቀል ክመውት ከሎ እቲ መስቀል ናይቲ መጋረጃ ከልካሊ ዝነበረ ናይቲ ቤተ መቕደስን ናይቲ ኣጸድ ዝነበረ ኩሉ እንታይ እዩ? ተኸፈተ እዩ ዝብለና። ኣብ ክልተ ተቐደ፣ ተቖረጸ እዩ ይብለና። ስለዚ ተገልዩ እግዚኣብሔር ኣቦ ብክርስቶስ የሱስ ክንሪኦ ጀሚርና ማለት እዩ። ኢሳያስ ክሪኦ ከሎ ንእግዚኣብሔር ገጹ ይረኣየኒ እግዚኣብሔር። ኣብቲ ኸረን ግን ርእይዎ፣ ኣብ ቅዱስ ቦታ ግን ርእይዎ፣ ኣብ ላዕሊ ግን እግዚኣብሔር ርእይዎ። እቶም መላእኽቲ ሸፊኖሞ ርእይዎ። ንሕና ግን ብክርስቶስ የሱስ ከምኡ ይኮና ንሪኦ ንኽእል እግዚኣብሔር። ኣብቲ ኸረን ቅድስና እንድሕር ንመላለስ ኮይንና፣ ኣብቲ ህላውነት ናይ እግዚኣብሔር እንድሕር ኣቲና፣ ብመንፈስና እንድሕር ተጓዒዝና ግን ንእግዚኣብሔር ገጽ ንገጽ ክንሪኦ ትብዓት ኣለና፣ ዕድል ኣለና፣ ፍቓድ ኣለና። ኣሜን። ስለዚ ከረን ቅድስና ኩሉ ግዜ ሎሚ ብመንፈስ ስለ ዝኾንኩ ጥራይ ዘይኮነ፣ ሎሚ ስለ ዝጸለኹ ዝነቓሕኹ፣ ስለ ሎሚ ለንቅነ ክጽሊ ስለ ዝቐነኹ፣ ለንቅነ ቃል ኣምላኽ ክንብብ ስለ ዝቐነኹ፣ ወይ እዚ ወራሓት እዚ ብመንፈስ ስለ ዝኾንኩ ይቐኒ እሞኒ፣ ድሕሪ ግን ታሕቲ ከም ደርሆ ታሕቲ ታሕቲ ክነብር ኣይኮንናን ተጸዊዕና። ኩሉ ግዜ ኣብቲ ከረን ቅድስና ብቕድስና ክንመላለስ ፍቓድ ኣምላኽ እዩ፣ ሓሳብ ኣምላኽ እዩ። ስለዚ እግዚኣብሔር እንታይ ኢሉ ዳዊት 43፣ መዝሙር 43 ፍቕዲ 3 እንታይ ኢሉ? ብርሃንካን ሓቅኻን ላኽ ንሳተን ይምርሓኒ፣ ናብ ቅድስቲ ከረንካን ናብ ማሕደራትካን የብጽሓኒ ኢሉ። ኣሜን። ስለዚ ዳዊት ኣብቲ ዘበኑ እቲ ብርሃንን ሓቅን ይደሊ ነይሩ። ብዙሓት ኣቦታት ጽሒፎም እምበረይ ኣይረኣይዎን ሓሊፎም። ኣነ ንስኻትኩም ዕድለኛታት ኣብ ክርስቶስ ዝመጸሉ ግዜ ተፈጢርና። እቲ ብርሃን መን እዩ? ክርስቶስ እዩ። እቲ ሓቂ ኸ ክርስቶስ እዩ። ነዚ ጸልዩ ዳዊት መንፈሱ። ስለዚ ብርሃንካን ሓቅኻን ለኣኽ ኢልዎ፣ ንሳተን ይምርሓኒ። ሃሌሉያ። ስለዚ ብክርስቶስ መሪሑ ናበይ ዘእትወና? ናብ ኣቦ እዩ ዘእትወና። ኣነ መንገድን ሓቅን ህይወትን እዩ። እቲ መንገዲ ክርስቶስ እዩ፣ እቲ ሓቂ ንሱ እዩ፣ እቲ ብርሃን ከኣ ንሱ እዩ። ኣነ ብርሃን ዓለም እየ ከኣ ኢልና። ነዚ ዝንበ ዘሎ ዳዊት መንፈሱ ይርኢ ኣሎ። ብርሃንካን ሓቅኻን ለኣኽ ኢልዎ፣ ንሳተን ይምርሓኒ። ኣቦ ኸኣ፣ ወዲ ኸኣ ተላኢኹ ክርስቶስ የሱስ ናብዚ ምድሪ መጺኡ፣ ንዓይን ንዓኻትኩም ከኣ ርኢና ማለት እዩ። ስለዚ ናብቲ ቅድስቲ ከረንካን ናብ ማሕደራትካን ከኣ የብጽሓኒ። ስለዚ ክርስቶስ ኣቦ ናበይ የብጽሐና? ናብቲ ከረን ቅድስና ናይ እግዚኣብሔር ህላውነት ናብኡ ኣብጽሐና ማለት እዩ። ስለዚ ኣብኡ በጺሕና ኢና ኣነ ንስኻትኩም። ካብኡ ከይወረድና ክንነብር ግን ናተይን ናትኩም ግደ እዩ ዝኸውን። ክርስቶስ የሱስ ንዓና ኣትየና። እቲ ዝቐደሰኩም ይብለና፣ እቲ ዘጽደቐኩም ይብለና። መን? ክርስቶስ የሱስ። ብድሕሪኡ ንነብሮ ናይ እዚ ክርስቶስ ምስ ወዳእና በዚ ናብራ እዚ ንነብሮ ግን ኣነ ንስኻትኩም እዩ። ሕጂ ቃል ኣምላኽ ኩሉ ግዜ ክዛረብ ከሎ ብፍላይ ኣብ መልእኽትታት መጀመርያ ብክርስቶስ የሱስ ዝረኸብናዮ ሓጢኣተኛታት ከም ዝነበርና፣ ኣምላኽ ናይዚ ዓለም እዚኣ ይገዝኣና ከም ዝነበረ፣ ሓሰውቲ ከም ዝነበርና፣ ዝመውት ከም ዝነበርና፣ ሰረቕቲ ከም ዝነበርና ይነግረና። ድሕሪ ግን ብክርስቶስ የሱስ ናበይ ከም ዝኣተና ይነግረና። ድሕሪ ግን ናተይ ናትኩም ግደ ከኣ ይነግረና ማለት እዩ። ነንሕድና ክንፋቐር ከም ዘለና፣ ብቕድስና ክንመላለስ ከም ዘለና፣ ንሓድሕድና ሓቂ ክንዛረብ ከም ዘለና፣ ክንተሓላለ ከም ዘለና ከኣ ይነግረና። ስለዚ ግብሪ ክንገብር ይነግረና ማለት እዩ። ብግብሪ ከኣ እቲ ክርስቶስ የሱስ ዝገበረና ዝኣተናዮ ኣብቲ ናብራ ክንመላለስ እንታይ ናተይ ናትኩም ግደ እዩ እምበር ክርስቶስ የሱስ ናብ ኣቦ ኣብጺሕና እዩ ማለት እዩ። ክርስቶስ የሱስ ገጽ ኣቦ ክንርኢ፣ ኣቦ ክንብል ምስ ውሉድነት ተዋሂቡና እዩ። ኣባ ኣቦ ዝብል መንፈስ ተዋሂቡኩም ይብለና ምሽ ቃል ኣምላኽ ኣብ ሮሜ ክጽሕፍ ከሎ። ስለዚ ኣብቲ ከረን ቅድስና ክንመላለስ ናተይ ናትኩም ግደ እዩ። መዝሙር ዳዊት ምዕራፍ 15 እንተ ደኣ ርኢና፣ ከምዚ ይብል እቲ ቃል ኣምላኽ፣ እንድሕር ካብ መጀመርያ ጀሚርናዮ፣ "ወእግዚኣብሔር ኣብ ድኳንካ ዝሓድር መን እዩ? ኣብ ከረን ቅድስናኻ ዝነብርከ መን እዩ? እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን።" እታ መጀመርያ ኣቕሪብዋ ዘሎ እንታይ ኢሉ? "ወእግዚኣብሔር ኣብ ድኳንካ ዝሓድር መን እዩ?" ሕቶ እዩ ዝሓትት ዘሎ። ኣብቲ ከረን ቅድስናኻ ዝነብርከ መን እዩ? ድሕሪኡ ባዕሉ ኸኣ ክምልስ ከሎ ንሪኦ ማለት እዩ። መንፈስ ኮይኑ ዳዊት ማለት እዩ። ናይ ዳዊት መዝሙር እያ ትብለና እታ መዝሙር ማለት እዩ። ዳዊት ከም ዝዘመሮ ይነግረና ኣሎ። ስለዚ ኣብ ድኳን እግዚኣብሔር ዝነብር መን እዩ? ኣብ ድኳን እግዚኣብሔር፣ ኣብ ከረን እግዚኣብሔር ክንነብር ናተይ ናትኩም ጻውዒት ማለት እዩ። ሕጂ ክንእውጀሉ ኢና ንነብስና። ባዕለይ ኣነ ኢና ክንብል ዘለና ሕጂ። ስለዚ ሕቶ እዚ ክንሓትት ከለና ሲ ብትብዓት ኣነ ኢና ክንብል ዘለና። መን እዩ ኣብቲ ከረን ቅድስናኻ ዝነብር እዩ? ኣነ ንስኻትኩም ኢና ኣብኡ ክንነብር ተጸዊዕና። ናተይ ናትኩምን ቦታ እዩ። ኣበይ ኣለኻ ሓወይ? ኣበይ ኣለኻ ሓፍተይ? ስፍራና ኣበይ ኣሎ ሕጂ? ከምዚ ኢሉ ቁጽሪ 2 ክዛረበሉ፣ እቲ ብቕንዕና ዝመላለስ ጽድቂ ዝገብርን ብልቡ ሓቂ ዝዛረብን ኢሉ። ስለዚ ኣነ ንስኻትኩም ከም ዝበልኩ ብክርስቶስ ኣብቲ ከረን ቅድስና ኣብቲ ህላው ናይ እግዚኣብሔር እኳ ኣብ ኣተና እንገብሮ ግብሪ ከኣ ይነግረና ኣሎ። ሓደ ኣብኡ ክነብር ዝኽእል ሰብ፣ ሓደ ኣማኒ፣ ሓደ ሓው፣ ሓደ ቅዱስ ብክርስቶስ የሱስ ዝደሓነ ሰብ እንታይ ክገብር ኣለዎ? እቲ ብቕንዕና ዝመላለስ ጽድቂ ዝገብር፣ ብልቡ ኸኣ ሓቂ ዝዛረብ። ንሓቂ ኣበይ ትደልያ ኢሉ? ኣብ ውሽጢ ኢኻ ትደልያ። ካብ ልብኻ ሓቂ ዝዛረብ። ኣሕዋተይ፣ ነንሕድኩም ኣይትተሓሳሰቡ ይብለና ቃል ኣምላኽ። እቲ ሓቂ ዝለበስዋ ይብለና ቃል ኣምላኽ። ስለዚ እቲ ሓቂ ፍጹም ግብሪ ይሃልዋ ይብለና ቃል ኣምላኽ። ስለዚ ኩሉ ግዜ ብሓቂ ዶ ንመላለስ ኣለና? እቲ ምሳኻ ዘዕልል ዘሎ፣ ዝዛረብ ዘሎ ብዘየገድስ፣ እስኻ ብሓቂ ዶ ትዕልል ኣለኻ? ካብ ልብኻ ሓቂ ዶ ትዛረብ ኣለኻ? ብቕንዕና ዶ፣ ብጽድቂ ዶ ትገብር ኣለኻ? እግዚኣብሔር ንዓይ ንዓኻን ስለ ዝሓትት፣ ንትሰምዕ ዘሎ ይኮነ ዝሓትት። ስለዚ ሓቂ ክህልወና ኣለዎ። ኣብቲ ከረን ቅድስና ክንመላለስ እንድሕር ኮይና፣ ብሓቂ ክንዛረብ ኣለና። ቅንዕና ክንገብር ኣለና። ጽድቂ ክንገብር ኣለና። ጽድቂ ዶ ንገብር ኣለና? ሳልሳይ ክዛረብ ከሎ፣ ፍቕዲ 3፣ ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ። ንስኻትኩም ንምርቓ ክትወርሱ ጸዊዕኹም መርቑ እምበረይ ኣይትርገሙ። ስለዚ ንሕና ተጸዋዕና ክንምረቕ፣ ክንሓሚ ዘይኮነስ ክንባረኽ፣ ክንሓሚ ዘይኮነስ ክንግስጽ ተጸዊዕና፣ ክንመልስ ተጸዊዕና፣ ክንምዕድ ተጸዊዕና። ሕሜታ፣ ወረ፣ ታዕታዕ ዝበለ ካባኻትኩም ኣርሕቕዎ እዩ ዝብለና ቃል ኣምላኽ። ስለዚ ሕሜታ እንድሕር ሃልዩና ኮይኑ፣ ኣሕዋተይ፣ ኣብቲ ከረን ቅድስና ክንነብር ኣይንኽእልን። ወሪድና ኣለና። ኣበይ ኣለና ኣሕዋተይ? ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጻረፎ። ክንደይ ተጻረፍቲ ኣለዉ ኣመንቲ ተባሂሎም። ተገሪምና፣ እዚስ ኣማኒ ድዩ? እዚኣስ ኣማኒት ድያ እኮ ንብል ኢና። ሓደ ግዜ ከምኡ ኢለ ነይረ። ተጻረፍቲ፣ ዘመውቲ፣ ዋላ ንመንግስቲ ኣምላኽ ኣይወርስዋን እዮም። ስለዚ ካበይ ክትፍለይሉ ኢሉና ኣሎ ኣብ ቀዳማይ ቆሮንቶስ ዝዛረብ ከሎ፣ ካብቶም ሓሰውቲ ኢልዎ፣ ካብቶም ተጻረፍቲ። ሓዊ ዝበሃልሲ ሓሳዊ፣ ሓዊ ዝበሃልሲ ዘማዊ፣ ሓዊ ዝበሃልሲ ተጻራፊ፣ ካብኦም ክትፍለዩ ይምዕደና ኣሎ። ካብኦም ክንፍለ ይምዕደና ኣሎ። ወይ ከምኡ እንድሕር ኮይንና ክንቅደስ ንጽድቕ ኣለና ማለት እዩ። እቲ ጽዩፍ ንዕቑ ኮይኑ ዝረኣዮ፣ ንመፍራህቲ እግዚኣብሔር ግና ዘኽብሮ፣ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ። ንሕማቕ ነገር ነቲ ጽዩፍ ጽዩፍ ምዃኑ ክትንዕቆ እዩ ዘለካ። ነቲ ንስኻ ፍጹም ጽልኢ፣ ንስኻ ጸላእካ፣ ኣነ ፍጹም ጽልኢ ይጸልኦ ኣለኹ ኢሉ ዳዊት። ንሓጢኣት እግዚኣብሔር ኣምላኽ ዝጸልኦ እንድሕር ኮይኑ፣ ንሕና ፍጹም ጽልኢ ክንጸልኦ እዩ ዘለና። ንጸርፊ እግዚኣብሔር ዝጸልኦ እንድሕር ኮይኑ፣ ጸርፊ ፍጹም ጽልኢ ኢና ክንጸልኦ ዘለና። ንፍርሃት እግዚኣብሔር ግን ዘኽብሮ እዩ። ናይ መጀመርያ ጥበብ ፍርሃት እግዚኣብሔር እዩ። ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ። ስለ ሓቂ ምዝራብካ ትጉዳእ ኢኻ። ስለ ጽድቂ ዝገበርካ ትጉዳእ ኢኻ። ንኸይትጉዳእ ክትብል ግን ናብ ሓጢኣት ክትምለስ ኣይግባእን እዩ ዝብል ዘሎ። ስለዚ ዝጎድኦ እኳ እንተኾነ ነቲ ዝመሓለሉ ክልውጦ ኣይክእልን እዩ ዝሰብስብ። ምኽንያቱ ዝጽበዮ ዘሎ ዓስቢ እዩ ዝርኢ ዘሎ። ምኽንያቱ ነቲ ጻውዒት እዩ ዝርኢ ዘሎ። እሱ ዝተጸውዐ በይ ኣብቲ ኸረን ቅድስና ክመላለስ። ከምኡ እናበለ ይቕጽል። ስለዚ ኣበይ እዩ ስፍራ ንኣነይ ንስኻትኩምን ኣሕዋተይ? ኣብቲ ኸረን ቅድስና ዶ ብሓቂ ንመላለስ ኣለና? እዚ እንድሕር ጌርና ብሓቂ ኣብቲ ኸረን ቅድስና ኢና ዘለና። ኣብ ህላውነት እግዚኣብሔር ኩሉ ግዜ ኣለና። ስለ ዝጸለኻ ጥራይ ኣይኮነን ህላውነት እግዚኣብሔር። በቲ እናጸለኻ በቲ እንድሕር ትራገም ኮንካ፣ በቲ እናጸለኻ በቲ እንድሕር ክፉእ ትገብር ኮንካ፣ በቲ እናጸለኻ እንድሕር በቲ ቃል ኣምላኽ እናንበብካ ንዕኡ ዘይትእዘዝ እንድሕር ኮንካ ግን እንታይ ትርፊ ኣለዎ? እንታይ ዓስቢ ኣለዎ? ንብዙሓት ረቢሐስ ንነብሰይ ድርብይቲ ከይትኸውን መታንሲ ኢሉ ንነብሰይሲ የግዝኦን የስቅየን ኣለኹ ኢሉ ሃዋርያ ጳውሎስ። ንብዙሓት ክንረብሕ ንኽእል ኢና ኣሕዋተይ። ንብዙሓት ወንጌል ክንምስክር ንኽእል ኢና ኣሕዋተይ። ከነድሕን ንኽእል ኢና። ንስጋይ ከም ድላዩ ክኸይድ እንድሕር ዝሓድጎ ኮይነ ግን፣ ኣብቲ ኸረን ቅድስና ዘይመላለስ እንድሕር ኮይነ፣ ንዑ ዝበቅዕ ህይወት እንድሕር ዘይብለይ ኮይኑ ግን፣ ብዙሓት ሓሰውቲ ነቢያት ፍሪኦም እናረኣኻዮ ከለኻ፣ ብዙሕ ሰብ ግን ሰዓብቲ ኣለዎ። ብዙሕ ሰብ ግን ክድሕን ትርኢ ኢኻ። ብዙሕ ሰብ ግን ከገልግልዎ፣ ክምህርዎ ትርኢ ኢኻ። ስለዚ ኣቶም ዓመፅቲ ክብል እዩ። ብስምካ ዶ ከምዚ ገበርና፣ ብስምካ ዶ ከምዚ ኣይገበርና ክብልዎ ጀሚሮም። ጎይታ ኪዱ ኣይፈልጠኩምን እዩ። ስለዚ ዋላ እኳ ዝጎድኣካ እንተኾነ፣ እቲ መሓላ ዝመሓልካሉ ንእግዚኣብሔር ኢልካ ዋጋ ዝኸፈልካ ክትሓልፎ፣ ክትገድፎ የብልካን። እቲ ዓስቢ ኣብኡ እዩ ዘሎ ማለት እዩ። ስለዚ ኣብቲ ኸረን ቅድስና ክንመላለስ ናይ እግዚኣብሔር ፍቓድ እዩ፣ ናይ እግዚኣብሔር ሓሳብ እዩ፣ ናይ እግዚኣብሔር ኣጀንዳ እዩ፣ ናይ እግዚኣብሔር ዝደልየና ወይ ኣብዚ ምድሪ እዚ ንዓና ዝጽበየና ዘሎ ኣብቲ ናይ እግዚኣብሔር ህላውነት ኩሉ ግዜ ንደቓይቕ፣ ንሰዓታት፣ ንመዓልታት፣ ነዋርሕ ዘይኮነ ኩሉ ግዜ ኣብኡ ድሕር ኮይንና ከምታ ኩሉ ግዜ ፍሪኣ እትህብ ገረብ፣ ቆጽላ ኸኣ ዘይረግፍ፣ ዘይጽምሉ፣ ኣብ ወሰን ወሓዚ ሩባ ዝተተኽለት ገረብ ኦም ኢና ንኸውን። ኣሜን። ሰብ ኣብኡ ድዩ ዘሎ የለን ፍሉጥ እዩ። ብፍሪኦም ሲ ክተለልይዎም ኢኹም ዝብለና። እቲ ፍረ ናቱ ፍሉጥ እዩ ናይቲ ሰብ። ኩላህና እኳ ብምልኣት ኣብኡ ኣለና ኢልና እንተዘይተዛረብና ግን ናብኡ ክእትወና ዝኽእል ወይ ኣብቲ ብክርስቶስ የሱስ ዝኣተናዮ ኣብኡ ግን ክንመላለስ ዘኽእለና ነገር እዚ ነገር እዚ ምስ እንገብር እዩ። ኣብቲ ኸረን ቅድስና ኩሉ ግዜ ክንመላለስ እንገብሮ ነገር ኣሎ ማለት እዩ። እምበር ብክርስቶስ የሱስ ዘይተዋሃብናዮ ወይ ዘይተገበርና ነገር የለን። ናይ ክርስቶስ ጽድቂ ሙሉእ ጽድቂ እዩ። ከምዚ ይብለና ኣብ ዕብራውያን እንታይ 12:22፣ ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ፣ ሰማያዊት የሩሳሌም፣ ናብቶም ኣእላፋት መላእኽቲ ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቶም ፍጹማት ጻድቃን፣ ናብ የሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሓይሽ ዝዛረብ ምንጻግ ደምን በጺሕኩም ኣለኹም። ስለዚ ብክርስቶስ የሱስ ኣብኡ ኣለና። ኣብኡ ምምላስና ግን ናተይን ናትኩምን ግደ እዩ። ስለዚ ኣብቲ ኸረን ቅድስና ዝነብር መን እዩ? ኣብ ከረን ቅድስና ዶ ንነብር ኣለና? ኣብቲ ህላውነት ናይ እግዚኣብሔር ንመላለስ ኣለና? ከምኡ እንድሕር ኮይንና ኩሉ ግዜ ሰዓብቲ ኢና። ከምኡ እንድሕር ኮይንና ኩሉ ግዜ ፈረይቲ ኢና። ከምኡ እንድሕር ኮይንና ኩሉ ግዜ በረኸት እዩ ዝስዕበና። ስለዚ እንታይ ኢሉ በረኸት ክስዕበካ ኢሉ? ስጋብ ይኣኽለኒ ትብሎስ እቲ በረኸት ይስዕበካ። ስለዚ ስለዚ ኣብ ከረን ቅድስና ናይ እግዚኣብሔር ህላውነት እዩ። ኣብቲ ከረን ቅድስና ህላውነትና ኣብኡ እዩ ናተይ ናትኩም፣ ኣብኡ ኢና ተጸዊዕና፣ ኣብኡ ኢና ክንመላለስ ዘለና። በዚ ኩሉ እግዚኣብሔር ኣምላኽ ብብዙሕ በረኸት ይባርኩም። ኣብቲ ከረን ቅድስና ክንመላለስ፣ እስኪ ክንጽሊ ኢና፣ በዚ ነገር እዚ እግዚኣብሔር ክረድኣና።